ትከታተልዎ ዘለኹም መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ፍልይ ዝበለ ክኸውን እዩ። ብናይ መድረኽ ድራማ ተበጊሱ ናብ ዝተፈላለየ ዕዮታት ስነ ጥበብ ዝተጸንበረ፣ ከም ተዋሳኣይ፣ ዳይረክተር፣ ደራሲ፣ ገጣማይ፣ ዘያማይ፣ ተራኻይ፣ ኣብዚ ዓንቀጸኛ ወይ ድማ ኣፍራይ ዝተፈላለየ ጋዜጠኝነታዊ ስራሕ ዝኾነ እዩ። ኣብ ዝተፈላለየ ድራማታት ኪንዮ ምውሳእ ድማ ሓደ ብሉጽ ዝኾነ ጠባይ ሒዙ ብምውሳእ፣ ካብ ኤርትራዊ ስነ ጥበባት ዝለዓለ ሽልማት ዘውህብ ናይ ራይሞክ ዝወሰደ እዩ። ኣብታ ድራማ ድማ ነጥበ መቐይሮ ዝሕዝ ጠባይ ሒዙ እዩ ተዋሲኡ። ብዘይካዚ ካብ 1989 ዳርጋ ድፍን 30 ዓመት ኮይኑ ኣሎ። ኣብዚ 30 ዓመት ድማ ነቲ ስነ ጥበብ ብዝሓየለ መገዱ ቀጽሎ ጸኒሑ እዩ። ኣብ ሙዚቃ እውን ዝተፈላለየ ቪድዮ ክሊፓት ኣሰናዲኡ ኣሎ። ብዘይካዚ ድማ ኣብ ዝሓለፈ ዓመት ሰሓቒ ዘርእስታ እኩብ ዛንታታት ዝሓዘት መጽሓፍ እውን ኣሕቲሙ እዩ። ጋሻና መምህር የማነ ሓጎስ እዩ። ተመክሮኡ ብዙሕ እዩ። ዝተፈላለየ ድርሰታት ድማ ኣቕሪቡ እዩ። ከም ዝፍለጥ ብዕንቅፋት ጀሚሩ፣ ብድዐ፣ ካብ ብድዐ ናብ ጀለምታ፣ ከቢድ ጾር፣ ዳግማይ ህይወት፣ ሻቕሎት፣ ዝባን ሕግባን ካልኦትን ድብላ ድማ ኣቕሪቡ እዩ። ኣብ ዝገርመካሲ፣ እዚ ኩሉ በዲሉ ከይኣክል ደሓር ውጥጥ ምባሉ እኮ እዩ። ደሓን፣ ንዝሓተካ ሕቶ ጥራይ መልሰለይ። ዋእ፣ እንታይ ኮይንካ ደኣ ኢኻ እሞ ከምዚ ጌርካ ከተፈራርሓኒ ትፍትን? መምህር ዝያዳ በዚ ዓውዲ ይፍለጥ እዩ። ናይ ሎሚ ዕላልና ግን ንኹሉ ክጥርንፍ ክፍትን እዩ። ምክትታልኩም ንዕድም። ፈለማ መምህር፣ ኣዝየ የመስግነካ። ከም ዝኣመሰለ ደሚርካ ክትሪኦ ከለኻ ነዊሕ ጉዕዞ፣ ዝተፈላለየ ስራሓትካ ክድመር ከሎ ብጣዕሚ ዘሐጉስ እዩ። እዚ መጽሓፍ እዚ ድማ ሓደ ከም መቐጸልታ ናይቲ ሞያኻ እዩ። እስኻ ትፍለጠሉ ፊስካሎ ኣብ ግጥምታት ክትርኽ ከለኻ እውን ተቐርብ ኢኻ። እቲ ቲያትር ከምዚ ክጠቕሶ ዝጸናሕኩ ኣብ ነዊሕ ኢኻ ሰሪሕካሉ። እቲ ጽቡቕ ነገር ድማ ኣብ ናይ መድረኽ ኔርካ፣ ኣብ ፊቸር ፊልም ኔርካ፣ ተኸታታሊ ናይ ቴሌቪዥን ድራማታት እውን ሰሪሕካ ኢኻ። ሕጂ ብኣጠቓላሊ እዚ ኩሉ ተመክሮታት እዩ ዘለካ እሞ፣ ብመረዳእታኻ፣ ብተመክሮኻ፣ ብናትካ ቋንቋ ኣብ ስነ ጥበብ ዘለካ መረዳእታ ከመይ እዩ? ንስነ ጥበብ ከ ኣብ ዝሓለፈ ጉዕዞኻ ብኸመይ ኢኻ ትገልጾ? መጀመርታ፣ ነዚ ዕድል ናይ ቃለ መሕትት ዝተዋህበኒ ንሚኒስትሪ ዜና፣ ክፍሊ ቴሌቪዥን፣ ንዓኻ ድማ ኣመስግነኩም ማለት እዩ ንኹላትኩም። እንታይ ክብል ኣሕጽር ኣቢለ ክምልሳ እዚኣ፣ ጥበብ ማለት ነጸብራቕ እዩ ወይ ከምዚ መስትያት ናትና እዩ። ምክንያቱ ድላይና ክንዛረበሉ ወይ ክንብለሉ ንኽእል ነገር ውሽጥና ሰሚዕና በቲ ዝሰማዕናሉ ክንዛረበሉ ወይ ክንምልሰሉ ንኽእል እሱ እዩ ጥበብ። ምክንያቱ ካብ ውሽጢ ናብ ግዳም ስለ ዝኾነ ማለት እዩ፣ ኢን ኣውት ስለ ዝኾነ፣ እዚ እቲ ጥበብ ዝበሃል። ጥበብ ከዓ ካብ ውሽጢ ስለ ዝመጽእ እዩ። ባህሊ፣ ወግዒ፣ ልምዲ፣ ቋንቋ፣ እቲኦም ካልኦት ዘለዉ ውሽጥና እሶም ገሊጹ ስለ ዘርእየና እዩ እቲ ጽቡቕ ማለት እዩ። ጥበብ ብሓፈሻ መስትያት ናይቲ ሕብረተሰብ ማለት እዩ። ቋንቋ እዩ መግለጺ መንነትካ፣ እንታይነትካ፣ ባህልኻ ኩሉ ዝገልጽ እዩ። ጽቡቕ፣ ኣቐድም ኣቢለ ክጠቕሶ ጸኒሐ፣ ተመክሮኻ ናይ ድራማ ኣብዘን ኩለን ዳርጋ ክንብሎ ንኽእል ኢና። ናይ ብድምጺ ጥራሕ፣ ናይ ሬድዮ። ልበይ ዝልባ ልምዕቲ ተኽሊ ተባሃጊት ዕምባባ ጽጌረዳያ እታ ዝወቀበት። ምስሊ ሓዊስካ ናይ ቴሌቪዥን መድረኽን ሙዚቃዊ ድራማን እውን ተዋሲእኻ ኣለኻ። እስከ ካብ ተመክሮኻ ካበይ ናበይ ነጢርካ ብኸመይ ሓደ ዘመሳስሎን ዝፈላልዮን ኣብ ኣሰራርሓኸ እንታይ? ኣነስ እንታይ ምበልኩ፣ እቲ መጀመርታ እቲ ኣመጻጽኣ እዩ እየ ድብል። ምኽንያቱ ሓደ ካብ ገዛና ዝወረስክዎ ነገር ኣሎ። ካብ እንዳ ዓለቦይ፣ ካብ ገዛ ኣቦይ ኣደይ ማለት እዮም። ንኣብነት፣ ኣብርሃ መድህን ኣባሓጎይ እዩ። ማሰኛ ማለት እዩ፣ ስምጃና። ድሓር ስዒበ ኣብ ገዛና ተዓባብያና ከም ባህሪ እንታይ ነይሩ? ካብ ቤት ትምህርቲ እቱ ምስ በልናስ ከምዚ ከቢብካ ምዕላል ባህሪ ኣቦይ ከምኡ ነይሩ። ሕጂ እቲ ዘዕበየና፣ እቲ ዘዕበየ ንዕኡስ ንዓና እዩ ዘዘንትወልና ማለት እዩ። ኣብ ጉስነት፣ ኣብ ጓይላታት፣ ኣብ ቁልዕነቱ፣ ኣብ ምስ ጎበዘ ኩሉ። ኣደይ እውን ከምኡ ዓይነት ባህሪ ኣለዋ። ሕጂ ኩሉ ግዜ እቱ ምስ በልና ኩላትና ኣሕዋት ከቢብና ናይ ምዕላል ባህሪ ኣለና ማለት እዩ። ብዘይካዚ እውን ስዉእ ሓወይ ኣሎ፣ ሓድሽ ሓጎስ። እወ። ሕጂ እሱ መጽሓፍቲ ጽቡቕ ኣምጻልና ነይሩ፣ እዚ ናይ ቀደም ልቢ ወለዳት ማለት እዩ። ሓፍተይ ከኣ ኣብዚ ከምዚ ብጣዕሚ ሓያል ነይራ ማለት እዩ፣ ምዕባየይ ሓፍተይ ሓረጉ ሓጎስ። ሕጂ ኣብዚ ኣባባ ምርጫ ናይ ኣቦይ እሳ እያ። እዋ። ሕጂ ነቲ ልቢ ወለድ ክትርኸልና ከላ ብጣዕሚ ኣረ ነው ምሽ፣ ከምዚ ኮፍ ኣቢላ እያ ተብሎ። ሕጂ እዚ ሰሪጹ እዩ። ዘን ሽዑ ኣብቲ ከባቢና ምስ ከድና ከኣ ወሃብ ዓብደላ ዝበሃል፣ ገብረ ማርያም ወልዳይ ዝበሃሉ ነይሮም፣ ዓበይቲ ኣያታትና ማለት እዮም። ከምዚ ኮፍ ኣቢሎም የዕልሉና ነይሮም ዛንታታት። ስጋብ ወሃብሲ ገርመካሲ፣ ብዙሕ ወልፈኛ ኣይኮነን፣ ወልፊ ነበሮን ኣብ ሽጋራ ብዙሕ ኣይኮነን። ድሕሪ ቁርሲ ሓንቲ፣ ድሕሪ ምሳሕ ሓንቲ፣ ድሕሪ ድራር ሓንቲ ሽጋራ ሰቲ። ሳርቶ እዩ፣ ሰፋይ ክዳን እዩ። ሕጂ ጽቡቕ ስራሕ እዩ ዘለዎ፣ ጽቡቕ ኣታዊ እዩ ዘለዎ። ሕጂ እንታይ ይገብር፣ እቱ ምስ በለ እክብ ንብሎ፣ ናይ ምዕላል ባህሪ ኣለዎ ከዕልለና። ሕጂ ምጽእ ምስ በልና ሽጋራ ግዝኡ ብለና። ሕጂ ገንዘብ ደልዩ ወይ ሽጋራ ደልዩ ኣይኮነን፣ ናትና ድሌት ወይ ከዓ ናትና ህንጥዩነት ኣብቲ ምስማዕ ናቱ እሱ እዩ ደልዩ ነይሩ ዝኸውን እየ ድብል። ሕጂ ንሕና ካብ ዘምጻና ኣምጺእና ሮዝማን 10 ሳንቲም እያ ነይራ ሽዑ። እቲያ ሽጋራ ንገዝኣሉ ሙሉእ ምሸት ዛንታታት ከዕልለና የምስ ማለት እዩ። ሕጂ እሱ እዩ። ድሓር እቲ ገዛውትና ባዕሉ እዚ ምምሕዳር ከባቢ ኣባሻውል፣ ኣባሻውል እየ ተወሊደ፣ ገዛ ማንዳ ሓበሻ፣ ሓድሽ ዓዲ ዓብየ ማለት እዩ። ሕጂ እዚታት እውን ባዕሉ እቲ ገዛውቲ ፍቕሪ ፍቕሪ ይጨኑ። ጥበብ እዩ፣ ፍቕሪ ኣለዎ። ምኽንያቱ ኣብ ሓንቲ ኳንሸሎስ ስጋብ 10 ገለመለ፣ 10፣ 11፣ 12 ስድራ ቤታት ኣለኻ። ካብዚኦም ከዓ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ ቆልዑት ኣለዉ። ልዕሊኡ እውን ኣለዉ። ንሕና ንኣብነት ሸሞንተ ቆልዑት ኢና ኣብ ገዛና። ሕጂ እዚኦም ክትእከብ ከለኻ ካብቲ ዝተሓተ ባህሪ ስጋብቲ ዝለዓለ ኣሎ። ንኣብነት ጨካን ትረክብ እሞ ብመንጥሩ ርህሩህ። ሓደ ለዋህ ፈቃር ትረክብ፣ ዓማጺ ትረክብ። ሃብታም ኣሎ፣ ድኻ ኣሎ። ሕጂ እቲ ምትሕግጋዝ ባህሪ ኣሎ፣ ገለ ኣሎ። ሕጂ ባዕሉ እዚ ባህርያዊ ድራማ እዩ። ሕጂ ኣብዚ እሱ እዩ ዕብየና ማለት እዩ። ዋላ እቲ ዝዓበናሉ ጉቡዝ ምስ በልና እውን፣ እቲ ንውዕለሉ ነበርና እንዳ ሻሂ ገለገለ፣ ቤት ትምህርትኻ ገለገለ፣ ኩሎም ነናቶም ግደ ኣለዎም ማለት እየ ዝብል። እወ። እወ። ሕጂ እዚታት ይመስል። ጽቡቕ። ሽዑ ኸ እቲ ፍልልይ ማለት ሕጂ ንኣብነት፣ መጀመርያ ከም መራሕ መደብ ኮንካ ኣብ ዕንቅፋት ሰሪሕካ፣ ብድሕሪኡ ኣብ ማሕበር ትያትር ልዋም ናይ ከረን፣ ሕድሪ ትብል ሰሪሕካ፣ ከምኡ እናበልካ ኢኻ መጺኻ። ሕጂ እቲ ኣብ መድረኽ ትሰርሖን ብካሜራ ተቐሪጽካ ትሰርሖን ሓደ እቲ ተመክሮታትና ከመይ ኢሉ ማዕቢሉ ናትካ እውን ሓደ ኣብነት እዩ። ካልኣይ እቲ ፍልልዩ ኣብ ኣገባብ ኣጸናንዓ እቲ ዝነበረ ህይወት ንባዕሉ እውን ንኣብነት ኣብ ከረን ኢኹም ነይርኩም መጀመርያ፣ ድሓር ኣብ ኣስመራ መጺኹም ናብ ኩሉ ዞባታት ክትዞሩ ከለኹም ዝነበረ ጉዕዞ እውን እንታይ ይመስል ነይሩ? ኦኬ፣ 88 ሲ ንመምህርና ንሰንዓፈ ተመዲበ ከይደ ማለት እዩ። ምስ ተመረቕኩ ኣብ ቲታይ ዋን ይር ቲቺንግ ፕሮፌሽን ኣብኡ ተመሪቐ ምስ ከድኩ ኣብኡ ኣብቲ እዋንቲ ኣዕሩኽተይ ነይሮም። ንኣብነት መምህር የማነ ገብረዝጊ ለሚን ስዉእ እዩ። ናይ ብሓቂ ሓያል ስነ ጥበበኛ እዩ ነይሩ። ሕጂ እሱ ይደርስ እሞ፣ ሓደ ካራክተር ይህበኒ። ሕጂ እወ፣ ሓደ ጠባይ ይህበኒ። ሕጂ ነዚ ጠባይ ሒዘ ክዋሳእ ኣይክእልን እየ ኣነ፣ ምኽንያቱ ገጽ ሰብ ክጥምት ኣይክእልን ነይረ ኣብቲ እዋንቲ። በጃኻ ብለና ኣብዮ። ኣብ መጨረሻ ናብ እቲ ናብ ህዝቢ ክትቀርበሉ መዓልታት ቀዳም ማለት እዩ፣ ሓደ ጠባይ ይጠፍኣና ማለት እዩ፣ ሓደ ተዋሳኣይ። ሕጂ የማነ ዳብል ካስት ይሕዝ ስለ ዝነበረ ክኣትዎ ጸገም ኣይነበሮን። እወ፣ ክልተ ጠባይ ክሕዝ ጸገም ኣይነበሮን ንሱ፣ ምኽንያቱ ደሪሱ እዩ፣ ዳይሬክቲንግ ገይርዎ እዩ፣ ደሓን ጸገም ኣይነበሮን። ንዓ በል መድረኽ ምራሕ ኢልኒ፣ ከም መራሒ መድረኽ ማለት እዩ። ሕጂ ኣነ እንታይ መሲልኒ፣ ምምራሕ መድረኽ ማለት ቀሊል መሲልኒ። ሕጂ ምሂዝካን ገለመለን ጌርካን እተቕርቦ፣ ምኽንያቱ ኣይ ኮንታክት ኣሎ፣ ካልእ ኣሎ ምስቲ ህዝቢ ማለት እዩ፣ ኣዝዩ ከቢድ እዩ። ኣነ ግን ቀሊል መሲልኒ ኣትየ። ኤኒወይ፣ ሓንቲ ግጥሚ ጽሒፈ፣ እንቋዕ ደሓን መጻኹም ገለ ትብል እዩ፣ ነቲ ናይ ስመጃና ዓድታት ንዑ እንዳጠቐስኩ ገለገለ። ሕጂ ጽቡቕ ግብረ መልሲ ረኺበ ካብቲ ተዓዛባይ ማለት እዩ፣ ጣቕዒት ገለ ፊስካ ገለ ምስ ረኸብኩ ናይ ብሓቂ ፍናን ረኺበ ማለት እዩ። ሕጂ እቲ ጽቡቑ ምስ ሰነዱ ንሕዞ ነይርና ማለት እዩ። ሕጂ ተሓጒሰ፣ ናይ ብሓቂ ገለ ስምዒታት ተሰሚዕኒ፣ መድረኽ ሽዓ ጀሚረ። መዓስ ነይሩ መስለካ ኣብቲ እዋንቲ? 89 ዋላ? 89 እንድዩ። ዕለት 19 መጋቢት 1989 ኣብ ቤት ትምህርቲ መባእታ ሰንዓፈ ማለት እዩ። ተፈቒድና እቲ መድረኽ ኣብኡ ኢና ርኢናዮ ነቲ ህዝቢ ናይቲ ሰንዓፈ ማለት እዩ። በዚ ይጅምር። ሕጂ እሱ ከረን ከይደ፣ ከረን ምስ ማሕበር ትያትር ልዋም በዓል መምህር ጣዕመ ኣረፋይኔ፣ በዓል በረኸት ምስግና፣ መርዒት መምህር ገብረ ህይወት ስዉእ እዩ ሕጂ፣ መምህር ገብረ ህይወት ጎይትኦም፣ በዓል ራሕማ፣ በዓል ንግሩ፣ ኣነወይ ሽኮራት ኣባላት ጸኒሖሙኒ። ኣብኡ እውን 92 ጸንቢሮሙኒ። ኣብኡ እውን ከምኡ መጀመርታ ኣብ ሲነማ ኢምፔራ ከረን ማለት እዩ። ኣብኡ መድረኽ መሪሐ ወፅየ ማለት እዩ፣ ኣናውንሰር ኮይነ። ብድሕሪኡ እቲ ምሳና ነበረ ሕድሪ ትበሃል ድራማ ነይራትና ናይ መምህር ጣዕሙ ኣረፋይነ ማለት እዩ። ሕጂ ብቲ እዋንቲ ምሳና ነቲ ናይ በርሀ ካራክተር ጠባይ ናይ በርሀ ሒዙ ዝዋሳእ ነበረ ዩኒቨርሲቲ ሓሊፉስ ክኸይድ ነይርዎ። ሕጂ ኣነ ምስኦም ስለ ዝነበርኩ ናይ ምርኣይ ወይ ሱቕ ኢለ ናይ ምድጋም ነገር ነይርኒ። እታ ባህሪ ንዓይ ተዋሂበ። ሽዑ ኣስመራ ክንገይሽ ኢና። ኣብ ውሽጢ ክልተ መዓልትን ክልተ ለይትን ወዲኤያ ቀሪበ። ናይ ብሓቂ ኣነ ፈትየዮ፣ ኣነ ማለት እዩ ንዓይ። ሰብ እንታይ ኢሉኒ ኣይፈልጥን እየ። መምህር ዮናስ ሽዑ ምሳኹም ነይሩ ዶ? መምህር ዮናስ ዮናስ ላይነ? ኖ፣ ኖ። ኣይነበረን። ዮናስ ላይነ ኣብ ዕላ በርዕድ ነይሩ ከም መምህር፣ ግን ምሳና ኣይነበረን ሽዑ። ምስ ዮናስ ኣበይና ተራኺብና? ኣብ 94 ናብ ኣስመራ ምስ መጻኹ ኣነ ጩራ ብርሃን ጸኒሕና። ማሕበር ትያትር ጩራ ብርሃን። ካብኡ ሕጂ ኣነ ፈታዊ ማሕበር ኮይነ ኣብኡ መጽየ። ምኽንያቱ ልዋም ኣብ ከረን ገዲፈያ ስለ ዝመጻኹ ኣብኡ ጸኒሕኒ መምህር ዮናስ። ኣብ ከረን ግን ከም መማህራን ንፋለጥ ኢና፣ ጽቡቕ ሌላ ኣለና ማለት እዩ። ጽቡቕ። ኣቐድም ኣቢለሲ ሓንቲ ሓቲተካ ነይረ። ንሳ ኸኣ እንታይ እያ ፋጻ ተዘውትር ኢኻ? ዳርጋ ንግጥሚ ናትካሲ ብፋጻ ጌርካ ከም መሰነይታ ወይ ድማ ድሕረ ባይታ ናይ ሙዚቃ ኣቕሪብካያ ነይርካ። ካብ ምንታይ እያ ትብገስ? እንታይ እዩ እቲ ክእለት? ደሓር ኣብ ግዜ ከመይ ተዋህዶ? ቀደምሲ ንእሽተይ ከለኹ ወዲ 8 9 ዓመት ነይረ ኸውን። ሕጂ ኪዳነ ሽሙ ወዲ ገዛውተይ ነይሩ። ሕጂ እውን ስውእ እዩ እሱ። ኪዳነ ቃጺት እዮም ድብልዋ። ኖ፣ ኖ፣ ድሙ ይብልዋ። ሕጂ ካብ መደበር ስራሕ ውዒሉስ ኣብታ ጥቓ ገዛና እንዳ ኣቦይ ማሕሙድ ድኳን ትበሃል ኣላ፣ ኣብኣ ጠጠው ብሉ እሞ ፊስካ እንዳሃረመስ ዝደርፍ። ሕጂ ብቲ እዋንቲ ከምዚ ኣደይታይ ተኽለ ወድኽማ ይበል ገለ ዜማታት ናይ ቀደም ማለት እዩ። ሕጂ ኣነ ከኣ ኣብታ ትሕቲኡ መፅየ ስቕ ኢለ ሰምዖ። ይልእኹኒ እዮም ናብ ከምዚ ከምዚ ብሉኻ ትለኣኽ ገለ ከምኡታት ዓበይቲ ኣሕዋትካ ስለ ዝኾኑ። ሕጂ መጨረሻ ኪዳነ ኢለ፣ ከመይ ትገብራ ኢለ ሽዑ ኣርእይኒ። እታ ምህራም እዛ ጫፍ መልሓስ ኣብ እዚ ናይ ታሕቲ ከንፈር ምህራም። ግን ፈቲናያ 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 መጨረሻ ክኢለያ። ምሸ ከምኡ ዓይነት እዩ። ሕጂ ክደርፍ ጀሚረ ማለት እዩ። መፂለይ ብሕልፊ ሽዑ ዳርጋ ሓሙሽተ መዓልቲ ደ ሽዱሽተ መዓልቲ ኣየቋረፅኩን። ድሓር ክኢለያ ዝኾነ ደርፍታት እሱ ይምስጠኒ፣ ኮፍ ኢለ ንበይነይ ይደርፍ ማለት እዩ። ደገዛውትና ዝተሓቢኦም ርእዩኒ። ድሕር ሪኦምኒ ግን እንድሕር ሪኦዮም ማለት ኣይደርፎን እየ እምበር ከምኡ እንዳገበርኩ ኣቢለ። ሕጂ ዝኾነ ዜማ ብከምኡ ምሸእትዎ ኣብ ውሽጠይ እንዳኣተወ መፅ ማለት እዩ። ሕጂ ንኣብነት እዚ ኦልዲስ ናይ ቀደም ማለት እዩ፣ ትግርኒኡ ድዩ ኣምሓርኒኡ ድዩ እንግሊሽ ገለ ብምሉኡ የብሎ እየ ማለት እዩ። ደስ ብለኒ ስቕ ኢለ ደርፍ ማለት እዩ። ይቀበላ ይቀበላ ግን ከይፈለጠት። ኣነ ግን ካብ ውሽጢ ልበይ ንቁም ነገር ተመነያ። ንሳ ኸዓ ሓሳድ ፍቕሪ ሓሲባትኒ። ደሓን ግን ዋላ እውን ዘይከኣል ተኾነ ነዛ ተባሃጊት ጓል ሄዋን እዚኣ ኣብ ኢደይ ንምእታው ስጋብ መጨረሻ ክፅዕር እየ። እስኻ እቲ ክብደታ ከዓ ስጊንጥር እዩ መብዛሕትኡ እዋን ማለት እዩ። ካብ ታሕቲ ንላዕሊ ዘይንቡር ክኸውን ከሎ ዳርጋ ፅቡቕ ተቐባልነት ኣለዋ ይብል። እቲ ስራሕ ከዓ ኣብ መንጎ ተማሃራይን መምህርን ስለ ዝነበረ ንስነ ኣእምሮዊ ሸነኽ እውን ስለ ዝድህስስ ምስ ናትካ ናይ ትምህርት ናይ ስነ መምህርና ተመክሮ ብምዝማድ ምስ ሓቀኛ ዛንታ ዘለዋ ምትእስሳር እንታይ እዩ? ከምኡ ዓይነት ድርሰት ክትደርስ ከለኻ ከዓ ኪንዮቲ ተመክሮኻ ብስነ ልቦና እውን ክጥመት ስለ ዝግብኦ ኣብኡ ንምስራሕ ዘካየድካዮ ፃዕሪ እንታይ ነይሩ? ኦኬ፣ ብሓፈሻ መምህርና ማለት ሲ ሓደ ሓደ ኣቦ ማለት እንዲኻ፣ ማለት ብሓላፍነት ትስከሞ ስለ ዘለኻ፣ ዋላ ደይወለድካዮም ወላዲኦም ኢኻ። ብዕድመ ኣይትወልዶምን፣ ግን በቲ ሓላፍነት ተሰኪምካዮ ዘለኻ ናይ መንፈስ ደቅኻ እዮም ተምሃሮኻ። ሕጂ ኣብ ከምዚ መምህር እንድሕር ደኣ ርኢኻዮ ሞዴል እዩ፣ ናይ ዝኾነ ሞዴል። ተምሃራይ ከኣ ዝያዳ ዝጥምት ንመምህሩ እዩ። ሕጂ ኣብ ከምዚታት ዝምዕብል ነገር ኣሎ። ንኣብነት ኣብ ኣጠማምታ፣ ኣብ ኣረጋግጻ፣ ኣብ ኣከዳድና፣ ኣብ ኣገላልጻ፣ ኣብ ኣተሓሕዛ ተምሃሮ፣ እዚኦም ኩሎም ኣብ ነፍሲ ወከፍ ተምሃራይ ጽልኣት ወይ ጽቡቕ ነገር ከሕድሩ ይኽእሉ እዮም። ብኡ መጠን ከኣ ተፈታውነት ወይ ከምኡ ኢግኖራንስ ገለ ከመጽእ ይኽእል እንድዩ። ሕጂ ከቢድ ጾርሲ ዳርጋ ካብ ሓቂ ተበጊሰ ጽሒፈ እየ ዝብል። ይዝከረኒ ሓደ እዋንሲ ሓንቲ ተምሃሪት ትመጸኒ እሞ፣ መምህር ኩስቶስ ከምዚ ኢሉ ሓቲትኒ ትብለኒ። ሕጂ ኣነ እታ ወረቐት የንብባ። መን ይብላ? ኩስቶ ኩስቶ እዩ ትብለኒ። ደሓን ዋላ ሓንቲ ክብለኪ ክእል እዩ፣ ደሓን ንዕኡ ከዓ ክዛረቦ እየ፣ ኪዲ ይብላ ነዛ ተምሃሪት ማለት እዩ። እንደገና ካልኣይ መዓልቲ መፂኣ፣ እሞ ከምዚ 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 እንዲ ገይርኒ ትብለኒ። እሞ ከምዚ ከምዚ እንዲ ገይርኒ። እሞ በቃ እሞ ክተብለኒ። ኣነ ሽዑ ኣብ መጨረሻ ነቲ ተምሃራይ ጸዊዐ። እቲ ተምሃራይ ከዓ ብግልፂ ከምቲ ኣብ ሲነማ ዝሰራሕናዮ ማለት እዩ። እሞ ፈትየ ኣነ እውን ኣብቲ እዋንቲ እንታይ ድብሎ፣ ክትፈትዋ ትኽእል ኢኻ፣ ግን እሳኸ ፈትያትካ ዶ ኣይፈተወትካን? ድሓር ክትመሃሩ እንዲኹም መፂኹም። ገለገለ ብሎ ፅቡቕ ምኽሪ ሂበ ሰዶ። እቲኣ ቆልዓ ግን ከስተብህለላ ብዙሕ ምስ ዝተባሃልኩላስ ከምዚ ፍትወታስ ናባይ ኮይኑ ተሰሚዕኒ። ድሓር ክምዕዳ ክመኽራ ገለገለ እየ ፈቲነ። ሕጂ ኦሬዲ ካብዚ እየ ተበጊሰ። እወ። ካልኣይ እንታይ ኣሎ፣ ኣብ ዝኾነ እቲ ሕብረተሰብ ዘይርድኦ ማለት እዩ። ማለት ከም መምህር ማለት ከም መምህር ደኣ እምበር ከም ኣፍቃሪ ክመጽእ ነውሪ ሕሱብ ኣብቲ ባህልና ወግዕና ልምድና ማለት እዩ። ሕጂ ብዙሓት መማህራን ግን ተማሃሮኦም ተመርዓው ኣለዉ። ኣነ መማህራነይ ነይሮም፣ መዛኑይ ኣለዉ፣ ገለ ገለ ገለ። ልዕሊ ሰብ ንዓይ ኢኻ ትመርጻ እስኻ። ምክንያቱ ብዙሕ ትፈልጣ ኢኻ፣ ብኽፋእ ደይኮነ ማለት እየ። ንህይወት እንድሕር ክትመርጻ ኮንካ ክትመርጻ ትኽእል ኢኻ። እሳ እውን ክትመርጸካ ትኽእል እያ። ሕጂ ነውሪ ኣብ ምንታይ? ኣብ ሕማቕ። ንኣብነት ብሕማቕ ጠሚትካ ሕማቕ እንድሕር ደኣ ክትገብር ፈቲንካ ሕማቕ እዩ። ግን ብጽቡቕ ብሰናይ እንድሕር ኮይኑ ግን ልዕሊ ተምሃሪትካ እሞ ንመን ኢኻ ከተእትዋ? ብዘይ ቃል ዓለም እያ። ኣብ ናይ ቃል ኪዳን ብጸይቲ ክትከውን ከማስ ተምሃሪትካሲ ጀስ ትፈልጠካ ኣይትፈልጣ ኢኻ። ሕጂ ምስ ከምኡታት ደይርድኦ እቲ ብዙሕ ኣብ ሕብረተሰብና ኣሎ። ኣብኡ እንታይ የጸግም? ይሓማ። እሞ እቲ ሕማም ኢደ ሰብ እዩ፣ ማጨሎት እዩ፣ ብዙሕ ጸገማት ይረኣይ። ሕጂ እዚ ካብ ብሪሰርች ዝረኸብኮ ማለት እዩ። ካብ ኣዕሩኽተይ፣ እወ፣ ካብ ገለ ተምሃሮ፣ ካብ ገለ ፋሚሊ፣ ገለ ገለ ዝረኸብኮ ብዙሕ ነገራት ደን ሽዑ ኣብቲ ናተይ ሓይሊ ከዓ ኣትየ ብዙሕ ነዊሕ ዓመታት እዩ ወሲደለይ እቲ ስራሕ። ካብ ድራማ ናይ ትምህርቲ ሓጺረ ድጅምር ኣነ፣ ካብኡ እንዳኸድኩ ዝሰራሕክዋ እየ ማለት እዩ። ከቢድ። ሕራይ፣ ኣሰራርሓኹም ከመይ ነይሩ? ምናልባት ሕጂ ምስ ቢሲ ኢኹም ኣሰናዲእኩማ፣ ተመሳሳሊ ዋላ ጀለምታ እውን ከምኡ እያ። ተመሊሰ ክጠቕሳ ክፍትን እየ። ጀለምታ ኣብ ምልባስ ናይቲ ስምዒታት ይኹን ኣብቲ ትግባረ ናይቲ ሓሳባት ከመይ ነይሩ? እቶም ጠባያት ኣብቲ ምእላይ፣ ኣብቲ ግዜ ስእሊ፣ ብድሕሪኡ ከዓ መልሲ ዕንጋለ እንታይ ካብ መምሃራን ይኹን ካብ ተምሃሮ እንታይ ግብረ መልሲ ረኺብኩም? ኦኬ፣ መጀመርታ ናበይ ክመልሰካ ንእሽተይ መስለካ? ሻቕሎት። ሻቕሎትስ ኣነ መምህር እየ ናይ ብሓቂ። ከም መምህር ከዓ ካራክተር ተዋሂበ፣ ጠባይ ተዋሂበ። ሕጂ እቲ ጠባይ ከዓ ስዲ ጠባይ እዩ። ማለት ሲ ከምዚ ክንብሎ ዝጸናሕና እዩ። ሕጂ ድሕሪ ብጽቡቕ ጠሚትካ ኣወንታ እዩ፣ ብሕማቕ ተጠሚትካ ግን ሕማቕ እዩ። ዝኾነ ሞያ። እወ። ዝኾነ ሞያ ካብ ልክዕነቱ ተወፂኡ ሕማቕ እዩ። ዘይንቡር እዩ። እወ። ሕጂ ኣብ ሻቕሎት ከዓ እሱ እዩ እቲ ሕማቕ ነገር ሒዙ ተዋሲኡ፣ እቲ ቴድሮስ ማለት እዩ፣ እቲ ኣነ ተላቢሰ የነበርኩ ባህሪ። ሕጂ መምሃራን ዳርጋ ብዙሕ ጸገም ረኺበ። መምህር እንዲኻ ንምንታይ ከምኡ ትገብር እምቢ ደይ ትብል? ኣነ ከምኡ ይኮንኩን ጠባየ። ኣነ ተላቢሰ እየ ተዋሲኤ። ኣነስ የማነ እየ። እቲ ከዓ ቴድሮስ እዩ። ሕጂ ከም ቴድሮስ እሞ ውሰድዎ፣ ንዓይ ኣይትጠምቱኒ። ደን ኣነ ከዓ ቴድሮስ፣ 100 ካብ 100 መማህራን ጥዑያት ኣይኮንናን እየ ዝብል ኣነ። ማለት 95፣ 96፣ 97 ክንከውን ንኽእል። ሓደ ሓሙሽተ፣ ኣርባዕተ፣ ሰለስተ ከዓ ዘይውዳኣት ክህልውና ክእሉ። ሶ ብኡ ንምጻእ። ስለዚ ሙሉእ ጌርና ይንውሰዳ፣ ነብስና ኣይነታልላ። መዓት ኣሽሙ እየ ረኺበሉ። ሕጂ ካብኡ ተበጊሰ ናብ ከቢድ ጾር ከእትወካ። ሕጂ ካስቲንግ እቲ ምምራፅ ተዋሳእቲ ብእውነት እየ ናይ ብሓቂ ብዘይ ቃል ዓለም እየ ዝብለካ፣ ክሳብ ካብ መገዲ ኢና ንገብር ነርና። ምክንያቱ ኣነ ንኣብነት መምህር ዙርባቤል፣ መን እዩ ዙርባቤል ብል ነይረ። ዙርባቤል ከምዚ ውዱእ፣ ገሊኦም እንታይ ይብሉ ነይሮም፣ እታ ፊልም ምስ ረኣኹዋ፣ እዚ ሰብስ ናይ ብሓቂ ኣሎ ድዩ ይብሉኒ ነይሮም። ምክንያቱ ንዕኡ ክንደልስ ሰለስተ ሰባት መሪፅና። ሱሌማን ዑመር ካልኣይ ምሳይ ነይሩ ዳይሬክቲንግ። ሕጂ ክልቴና ኮይና ብዙሕ ደሊና ስጋብ ካብ መገዲ። ሕጂ እቶም ሰለስተ ሰባት ኣነ መርፆም፣ ሱሌማን ኖ ይብለኒ፣ ምክንያቱ ገለ ጉድለታት ስለ ዝረኣይ። ሱሌማን መርፆም፣ ኣነ ኖ ይብል። ብከምኡታት መጨረሻ ይዝከረኒ፣ ባር ኣፖሎ ከባቢ ሲነማ ዳንተ። ካብ ኣውፅእ ኢለ ሻሂ ሰትየ ሰዓት 10ስ መምህር ኣለም ከዓ፣ መምህር ኣለም ለዘነ ካብ ቀይሕ ባሕሪ ሙዚቃ ቤት፣ ሪጋ ዳንተ ዘላ፣ ካብ ኣውፅእ ኢሉስ ናብ ካፕሪ ገፁ ይኸይድ። ሕጂ ጥሙቶ ሌላ ኣለና። ምክንያቱ ኣብ ኣነ ከምዚ ዓንተወይ ዝገለፅኩልካ ምስ ጩራ ብርሃን፣ ካብ ከረን መፅየ ምስኦም ኮፍ ኢለ ስለ ዝነበርኩ ከም ፈታዊ ማሕበር ኮይነ ኣብኡ ኣሎ ኣባሎም እዩ። ሕጂ ሌላ ኣለና፣ ኮፍ ኢልና ግን ሻሂ ሰቲና ኣይንፈልጥን ኢና። እቲ ቁመንኡ፣ እቲ መልክዑ፣ እቲ ካልእ፣ እቲ ኩሉ ነገር ከምዚ ውዱእ ኮይኑ ተሰሚዕኒ ንዓይ፣ መምህር ዙርባቤል ማለት እዩ። ሕጂ ጠሚተዮ ጠሚተዮ ስጋብ ናበይ ዝጥመት ዝጥወ፣ ናብ ሞደርና ዝጥወ ማለት እዩ። ሽዑ ኣነ በየን ከይደ፣ በዛ ጸባብ ናይ ሲነማ ዳንተን ቤት ሻሂ ሃራምበን ዘላታ፣ ብኣ ተጠወየ ናብ ሓማሴን ከይደ። እሱ ከዓ ናይ ኣጋጣሚ ኮፍ ኣይበለን ኣብ ኢምፔሮ፣ ብኣ መጺኒ ፊት ንፊት ተረኺብና። በቲ ብሕቑኡ ጸጊበዮ፣ በቲ ከዓ ብቕድሚኡ ጸጊበዮ ብገጹ ማለት እዩ። ወዲኤ ንሱሌማን ኣዕሊለዮ፣ ኣብ ሰሙና መጺና እሱ ብገርሁ ከሎ ካስት ጌርናዮ ማለት እዩ፣ ኣዕሊልና። ሕጂ መብዛሕቶም ጠባያት ናትና ከምኡ ጌርና መሪፀናዮም። ንኣብነት ወጀገር፣ ሓይለኣብ ጀገር፣ ንሃገረይሲ ደልየ ስኢነያ እታ ካራክተር ማለት እዩ ኣነ። ሕጂ እሱ ከም ጎይትኦም ተመሪፁ ኣሎ፣ ከምቲ ዕዋላ ወዲ። ደን ንዓስኪ እዛ ጓል ኣዳልየኒ ንብሎ ኣነ። ሕጂ ንደልያ። ኣነ ሕጂ በዓል ሓዳረይ፣ መምህረይ፣ ገለ ገለ ገለ። ሕጂ ሰብ እንድሕር ንዒ ገለ ገለ ኢልካያ ከምዚ ካልእ ኮይኑ ክስማዓ እንድዩ፣ ንዓስኪ እዚኣ ይብሎ ኣነ። ፈቆዶ ጽርግያ ኢና ንኸይድ ነርና። ሕጂ መጨረሻ እንታይ ኢሉ መስለካ? ደይርስዖ ጀገር ኩሉ ግዜ ይሓትት ኣብዮ፣ ይሓትት ኣብዮ። መምህር ኢሉኒ፣ ይሄ ሓንቲ መዓልትስ ምስ ገሊአን ብፍቕሪ ከተውድቐኒ ኢኻ ኢሉኒ። ፈጺመ እየ ደይርስዓ። ሓቂ እዩ። ኣነ ኣይርድኣንን ነይሩ ኸውን እምበር፣ ከጋጥሞ ክእል ነይሩ ኸውን። ሶ ብኸምዚ መሪጽናየን ኣብቲ ምስ ዓደልና ኩሉ ድደሊ እታ ኣሽሙ ወስዳ ስክሪፕት ብምልእታ፣ ተዘይኮይኑ ከዓ ንኩሎም ተነቢባትሎም እቲ ባህርያት ፈትዮሞ መጺኦም ክሳብ 2 ወርሒ 3 ወርሒ ዝኣክል ትሬኒንግ ጌርና ኢና። እታ ኣሽሙ እስከ ራብዓይ መደበር ፖሊስ። ዓዋተ። ኣብኣ 3 ወርሒ ጌርና ኢና። ንእግረ መገደይ ነቲ ዳይሬክተር፣ ኣካየዲ ስራሕ፣ ንመምሃራን ንብምልኦም ከመስግኖም ደሊ ማለት እዩ። 3 ወርሒ ትሬኒንግ ጌርና ኢና ኣብኡ ከለና ማለት እዩ። ደን ካብዚና ሕጂ እዚታት ነይሩ እቲ ሓይሊ ናይ ቀደም ማለት እዩ። ጽቡቕ። ናብ ዳግማይ ህይወት በል ክንከይድ። ኣብ ዳግማይ ህይወት ሓደ ጠባይካ ለቢስካ፣ እቲ ጠባይ ከኣ ኣብ መወዳእታ ሓንቲ ተልእኾ ይፍጽም። ነታ ተልእኾ ክፍጽም ከሎ ድማ መሰለት ናይ ቀሺ ኮይኑ እዩ ሰሪሕዋ። ከመይ ነይሩ ኣመራርጻኻ ናብዛ ስራሕ እዚኣ? እንታይ ነይሩ ግደኻ? ንዕኡ ንኽትላበስ ወይ ድማ ንኽትሰርሕ ከ ከመይ ከመይ ተፈጺማ? ካብ ህዝቢ ዝረኸብካዮ መልሲ ዕንጋለ ከ እንታይ ነይሩ? እንታይ ክብለካ፣ ዮናስ፣ ቢንያም ብእምነት ሲ ቤስ ቪድዮ ፕሮዳክሽን ይሙን ብለኒ፣ ዮናስ ተዓገስ ደልየካ ኣሎ ብለኒ። ሕጂ ኣነ ኸዓ ናብ ዮናስ ኣብዚ መሶብ ወርቂ ቤት ምግቢ ነበረት ቀደም፣ ኣብኣ ጸንሓኒ ማለት ዮናስ። ሕጂ ኣነ ብዳይሬክቲንግ ክጽውዓኒ ገለ ገለ ጥራሕ እየ ድሓስብ ነይረ። ደን ሽዑ ዮናስ ይሙን ብለኒ፣ ነዕልል ማለት ይዕሊልና፣ እታ ካራክተር ከምዚ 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 ዛንታ ኣሎ እሞ ከምዚ ይብለኒ። እቲ ናተይ እቲ ካራክተር ይበኒ ማለት እዩ፣ ጠባይ ይበኒ ማለት እዩ ርእሶም። ሕጂ ኣነ መጀመርታ ነጊርኒ እቲ ዛንታ ኣንቢበዮ፣ ኣዝየ ፈትየዮ። ሽዑ ውዕል ኢልኒ፣ ኖ ኖ ፈትየያ ኢለዮ። ሓቂ ብዘይ ቀልዓለም፣ ምክንያቱ ክፈትዎ ቅድም ኣለኒ። ፈትየዮ፣ ናይ ብሓቂ ከዓ ምስቶም ኣብኡ ዝነበሩ ናይ ስራሕ ብጾተይ ናይ ብሓቂ ውህደት ነይርና፣ ኢህን ሚህን ነይርና፣ ንሕድሕድና ዳይሬክቲንግ ናይ ምግባር ዓቕምታት ናይ ምትእልላይ ነይርና። ዳርጋ ኣብ ባህሪ ዳርጋ ጽቡቕ ምውሃድ ነይርና። ሕጂ ብዙሕ ዕንቅፋት ኣይነበረናን እየ ዝብል ኣነ፣ ብዘይ ቃል ዓለም እየ ድብለካ። ድሓር እንታይ እዩ ነቲ ዝነበረስ ንውስኸሉ ነይርና። ንኣብነት ሕጂ እዚ ኦሪሴኮ ገለገለ ዝበሃል ድሓር ዝመጸ እዩ። ገለገለ መእብል ምሽ ሕጂ ዮናስ ከዓ ኣብዚ ደመስግኖ ኣነ ዮናስ ዓገስ ናጽነት ሂብና እዩ። ካብቲ ታእሽሙ ከይወፃእና እቲ ነቲ ስራሕ ደህብትን ነገር ክንገብር ናጽነት ሂብና እዩ። ብጣዕሚ ሰሪሕና ኢና፣ ብዘይ ቀልዓለም ሰሪሕና። ድሓር ለይቲ ሰዓት 3 ሰዓት 4 ንገዛ መልሱና ነይሮም። ክሰርሕ ሓዲርና፣ ሞኬ ካሜራማን መኮነን ወልደኣብ። መኮነን ወልደኣብ ሒዝና፣ ጀስ ኣብኡ ንድረር ነብል ገለ ገዝኡ ገዛና እዩ ነይሩ። በዓልቲ ቤቱ ሽኮርያ ኩሉ ነገር ተዳልወልና ነይራ። ሕጂ ለይቲ ሰዓት 3 ገለ እዮም ገዛ ይደምፁኒ። ከምኡ ጌርና ነፍሲ ወከፍና ንኸይድ ማለት እዩ። ሕጂ ብኸምዚ ኢና ሰሪሕናዮ፣ ከይበቐቕና፣ ብዲስፕሊን ዝመልአ ኣቀራርባ ነርና። ኩላቶም ንኩሉ እየ ክዛረብ ማለት እዩ። ሕጂ እዚ እቲ ሓይሊ ናይቲ ስራሕ ነይሩ ማለት እዩ። ድሕሪኡ እውን ናብ ግብረ መልሲ ብጣዕሚ ሕጂ ኣብ እንታይ ደ ክመፀካ ሻቕሎት ክሰርሕ ፀኒሐስ ናብ ዳግማይ ህይወት ምስ መፃዎ ትኩእ ዝበሃል ናይ ሱፐርቪዥን ኣሎ መምህር ፈልጠኒ። ሕጂ ካብ 94 ናብ መምህርና ፈልጠኒ፣ ንሱ ሱፐርቫይዝ ገብረኒ፣ ይግምግመኒ ገለ ገለ። ሕጂ ሻቕሎት ምስ ረኣየኒ መኪና ጠጠው ኣቢሉ ስዲ ስድዎ ስዲ ደይትገድፎ ንምንታይ ከም ዝሰርሕ ኢሉኒ። ድሓር እሞ ትኩእ ከምዚ ኖ ኖ ኖ ኖ ተጠንቀቕ ከይትሰርሕ ገለ ኢሉኒ። ስሒቐዮ ገለ ገለ ከይደ። ዳግማይ ህይወት ምስ ሰራሕኹ መኪና ጠጠው ኣቢሉ ንዓይ እውን ተሰቒለ ተሰቒለ ከምዚ ማለት እዩ ስራሐይ። ሓልዮት ሞያ፣ ዋርድያ ሞያ። ሕራይ፣ ጽቡቕ። ሕጂ እዚ ነይሩ ናብቲ ብሓፈሻ ኣብቲ ህዝቢ ከምኡ ዓይነት ግብረ መልሲ ነይሩ። ጽቡቕ። መምህር፣ ሙዚቃ እውን ትሰርሕ ኢኻ፣ ብዙሕ ሰብ ከምዚ ክጠቕሶ ዝጸናሕኩ፣ ከምዚ ዝበልካዮ ከዓ ድሕረ ባይታ ጸኒሕካ፣ ኣብዚ እዋን እዚ ሒለል ትብል ኣላትካ፣ ቪድዮ ክሊፕ ኮይና እውን ትቐርብ እያ፣ ብዝተፈላለየ ኣጋጣሚታት፣ ኣብ መመረቕታ ናይ ስማፕ፣ ኣብ ወግዕታትን ገለን እውን ተቕርብ ኢኻ። ሙዚቃ ንዓኻ እንታይ እዩ? እቲ ቀንዲ ናብኡ ዝደፍኣካ ምኽንያት ከ እንታይ እዩ? ኣነ ሙዚቃ ናይ ብሓቂ እቲ ጥበብ እንድዩ። ሕጂ ኣነ እንታይ ምበልኩ መስለካ፣ ካብዚ ኩሉ ሕጂ ምሽ ትምጠጥ ትምጠጥ ትብተኽ ኢኻ እንድሕር ሞር ተመጢጥካ ከምኡ በሃል እንዲ። ኣነ ግን እንታይ ኮይኑ ስምዓኒ፣ ከምዚ ኩሉ ዝተዋሃብክዎ ኮይኑ ስምዓኒ ነናእሹ። ሕጂ ሓደ ኣብቲ ፋሚሊ ስድራ ደራፋይ ንክትከውን ኣየተባብዕን እዩ ነይሩ ቀደም። ቀደም ደራፋይ ምኾንኩ ነይረ ኣነ። ሕጂ ናይ ስድራ ጸቕጥታት ነይሩ እምበር ምደረፍኩ። ብሓፈሻ እቲ ነገር ግን ተዓቢጡ እንዳዓበየ ይኸይዱ። በቲ ዓንተቦይ ዝበልኩ ኣባጋግሳ ማለት እዩ። ድሓር ኣጋጣሚ ተሃድሶ ነይሩ፣ ኣብኡ ናጽነት ረኺበ ማለት እዩ። ንክሰርሓሉስ ናጽነት ረኺበ። ደን ሽዑ ኣብቲ እዋንቲ ስጋብ 30 ዝበጽሕ ግጥምን ዜማን ሰሪሐ፣ ሓንቲ ካብ ሒለል እያ ማለት እዩ። እቲ ባጋግሳይ እቲ ናይ ቀደም ማለት እዩ፣ እንዳዓበየ መጸ። እኩብ ማለት ተቐቢሩ ዝጸንሐ ክንብል ንኽእል። ብሕልፊ ናይ ቀደም ደርፍታት ብምሉኡ ክደርፎ ክእል እየ፣ ከምጽእ ክእል እየ፣ የስተማቕሮ እየ ከዓ። ሕጂ እሱ እዩ እቲ መጺኡ። ደን ሒለል ከም መጀመርታ ኣብዚ ውጽእ ምስ በልኩ ስርሐ እየ ማለት እዩ። ክሳድ መሸላ ሒለል ክሳድኪ ንላዕሊ ሓሪሩ፣ ሎም ህዋሳት ርእሱ ሰፊሮም ስነት ኣኽቢሩ። ጠስሙ ቀለቡ ዛውያ ፀጉርኺ ዝባንኪ ዘዊሉ፣ ግርማ ወሲኹኪ ንመናኹኪ ንደረት ክፅሊሉ። ጽቡቕ። እዛ መጽሓፍ ከኣ ክንዛረበላ ንእሽተይ፣ ምኽንያቱ ከይተንከፍናያ ከይንሓልፍ። ሰሓቒ 215 ገጻት ኣቢላ ኣለዋ፣ 10 ዛንታት ኣለዋ። ክሳብ ልዕሊ 25 ዓመት ኣቐዲሙ ብረድዮ ተተረኸን ካልእ እውን ሓድሽ ኩሉን ኣጣሚራ እያ ቀሪባ ደላ። እዚ እውን ሓደ ተመክሮ እዩ፣ ካልእ ተመክሮ ናይ መጽሓፍ እዩ እሞ፣ ብዘይካ እቲ ናይ ግጥምን ናይ ዓንቀጻትን ጸኒሕካ ኢኻ ናብዚ መጺኻ ዘለኻ። እዛ መጽሓፍ ክሳብ ሕጂ እንታይ መልሰ ግብሪ ረኺብካላ ኣለኻ? ካብ ገምገምታ ዝረኸብካዮ ርእይቶታት እንታይ ኣሎ? ኣብ ኣንበብቲ ከዓ ብፍላይ ኣብ ኣንበብቲ ሓደ እዚ ኣብቲ ግምጃ ስነ ጥበብ ሓደ ኣበርክቶ እዩ፣ እዚ እውን ብኻልእ ሸነኽ። ስለዚ ብዛዕባ እዚኣ እንታይ ትብል? ሰሓቒ እዛ መጽሓፍ እዚኣስ ኣነ ከም ሕጂ እያ ናብ ኣንበብተይ ወፅያ። ኣብ ውሽጠይ ግን 20 ገለመለን ዓመት ዝገበረ ስራሕ እዩ ማለት እየ። ኣባህላይ 97 98 መጽሓፍ ክገብር ደሊ ነይረ። ግን ገለ ነይሩ እፈርሕ። እንታይ ይፈርሕ? ኣነ ናቹራሊ ፈሪሐ ደይኮንኩሲ፣ ስነ ጥበብሲ ነቲ ዓሚልካ፣ ነቲ ናትካ ኣንባቢ፣ ሰማዒ፣ ተኸታታሊኻ፣ ኦዲየንስ ናትካ ማለት እንድዩ፣ ኣይትቐሽሸ እዩ ድብል። ሕጂ ንኸይቅሽሸ እየ ድፈርሕ ነይረ። እንታይ ማለት፣ እቲ ዝህበካ እሱሲ ንዕኡ ዝመጣጠን ነገር ሂብካዮ ዲኻ? ንኣብነት ሕጂ ኣነ ንሰብ መጽሓፍ ክቦ ከለኹስ መጀመርታ ገንዘብ ህበኒ ኣሎ እቲ ኣንባባይ። ድሕሪኡ ከንብባ ግዜ ህበኒ ኣሎ። ርእሱ እውን ህበኒ ኣሎ። ጉልበቱ ይህበኒ ኣሎ ኮፍ። እዚኦም ኣርባዕተ እዚኦም ህበኒ ኣሎ ንዓይ። ሕጂ እዚኦም ሂብኒ፣ ራእየሞ፣ ገንዘብ ጽዒሩ እዩ ደምጾ ዘሎ። እቲ ግዜ እውን ክሰርሓሉ ዝኽእል እዩ። ፍልጠቱ እውን ንኻልእ ክጥቀመሉ ዝኽእል እዩ። ጉልበቱ እውን ከምኡ እዩ። ነዚ ሰብ እዚ እንድሕር ድቕሽሾ ኮይነሲ፣ ንምንታይ ደይገድፎ እዚ ጥበብ? እዚኣ ከም መምርሒ ማለት እዩ። ንዓና ደዕብየና ከዓ ከምኡ እዩ ብዘይቀልዓለም። ሕጂ ነቲ ናተይ ተዓዛቢ ወይ ተኸታታሊ ናተይ ቲፎዞ ንብሎ ንሕና ማለት እንዲ፣ ሕጂ ንዕኡ እንድሕር ይመጣጠን ዶ ኣይመጣጠንን ይብል ነይረ። ሕጂ ምስቲ ዕድመ እሞ ኺድ 20 ገለን ዓመት፣ ሕጂ ኣነ ኣብቲ ወዲ 28፣ 29 ስጋብ 30 ወይ በፂሐ ነይረ ኸውን። ሕጂ ወዲ 53 ዓመት እየ ኣነ። ሕጂ ኣብኡ ፅሒፈ ነይሩ ተዝኸውን እውን ሓደ ብስለት ኣይነበረንን። ካልኣይ ተመክሮ እዚ ናይ ጥበብ ድዩ ካልእ ናይ ህይወት ተመክሮ ውሕድ ነይርኒ። ሳልሳይ ትምህርቲ ባዕሉ። ሕጂ እዚኦም ኩሎምሲ ተወሳሲኾም ተወሳሲኾምሲ ሕጂ ኣነ ስኽን እብል ኸውን ካብቲ ናይ ቀደም ወይ ኣእምሮይ ስፍሕ ድበለ ኸውን ኸውን። ሕጂ ምስ ከምኡታት ክፅሕፍ ኣለኒ ኢለ ስጉምቲ ወሲደ። ንዑ ዝደፍኡኒ ሰባት እውን ኣለዉ፣ ገሊፀ እየ ኣብቲ መፅሓፍ። ከም በዓል ወዲ ፋኖ፣ ከም በዓል ኖራይ፣ ወዲ ኖራይ ኢልካ ኖራይ፣ ኣለኻ። ወዲ ኖራይ። መለስ ኢልካ ኣለኻ። እወ፣ እዚኦም ሕጂ ብዙሕ ነገር ማለት ሒዘ ሱቕ ኢለ በልዖ ነይረ ናተይ። ይብገስ እሞ ይገድፎ፣ ይብገስ ይገድፎ። ሕጂ እቲ ብቕዓት ካልእ እዩ፣ ማሳለኒ የብለይን። እቲ ምብጋስ ምግዳፍ፣ ምብጋስ ምግዳፍ ከምዚ እቲ ፍርሒ እዩ፣ ክቕሽሸ የብለይን ኦዲየንሰይ። ኣትሊስት እንተወሓደ እንተወሓደስ ሓንቲ ንእሽተይ ፅብቕቲ ክህቦም ኣለኒ ዝብል። ሕጂ እዚኣ መፅሓፍ ብኸምኡ ሓርጎፅጎፅ ዝሓለፈት እያ እሞ፣ ተስፋ ገብር እቲ ግብረ መልሲ እውን ደሓን መፂኒ፣ ሓቂ ሓይሽ ደሓን ፅቡቕ። ፅቡቕ። እሞ እንታይ ኣሎ ኣብቲ ቀረባ ግዜ ዝሓዝካዮ ብድራማ፣ ብሙዚቃ፣ መፅሓፍ ናይ ግጥሚ ይኹን ናይ ትረኻ እንታይ ኣሎ ዝሓዝካዮ ቀረባ ግዜ? ካባኻ እንታይ ክንፅበ ኢና መወዳእታ? ኣነ እግዚኣብሔር ዕድመን ጥዕናን ይሃበኒ። ኣብ ዝኾነ ቦታ ምስ ተዓዘብተይ ወይ ምስ ህዝቢ ክራኸብ ከለኹስ ጠፊእኻ እየ ድብለኒ እቲ ህዝቢ። ኣነ ካብ ብጣዕሚ ይስምዓኒ። ምክንያቱ ሓደ ኣብ ጥበብ ኣብ ልቢ ሰባት ምስፋር እዩ እቲ ዝዓበየ። ኣብ ልቢ ሰባት እንድሕር ኮፍ ኢልካሲ ወዲእኻ ኣለኻ። ሕጂ ንኣብነት በዓል ዳግማይ ህይወት ክንሰርሕ ከለናስ 15፣ 16 ዓመት እሞ እንድሕሪት ተመለስ እሱ ሪኦም፣ በዓል ሻቕሎት ቀደም ሪኦምሲ ክሪእኻ ከለውስ ኣበይ ኣለኻ፣ ጠፊእኻ፣ ናፊቕናካ ይብሉኻ። ሕጂ እንታይ እዮም፣ እስኻ ፍናን ክትገብር ገለ ክትብል ዘይኮነስ ጾር እዮም ደሰኩሙኻ ዘለዉ። እቲ ጾር እንታይ እዩ? ስርሓልና እዮም ድብሉኻ ደሎ። እዛ መፅሓፍ ሕጂ ካብኡ እያ ተበጊሳ። ኣበይ ዲኻ ደለኻ? ወፂኻ ዲኻ ዋላስ ኣብዚኻ ደለኻ? እንታይ ደኣ ደይትሰርሓልና? እንታይ ኾንካ ይብሉኻ ምሽ? ዋ፣ ንምንታይ ከም ዝኸውን ክሰርሕ ኣለኒ ኢለ። ሕጂ ክሰርሕ እየ። ዕድመን ጥዕናን ይሃበኒ እግዚኣብሔር ኣምላኽ። ሕጂ መፅሓፍ ገብር ኣለኹ። ተስፋ ገብር ከምዛ ኣብ ዓመታ ከቕርብ ተስፋ ገብር። ለንቅነ እውን ከም ዝበልኩኻ ፊልም ደይሰርሕ ደይሰርሕ እንዳበለ ሰብ ምስ ኣበለኒ፣ ኣይወፅን እዩ እምበር ከምኡታት ይጀማምር ኣለኹ። ፅቡቕ። ኣብቲ ተውህቦ እውን ኣብዚ ናሬሽን ናይ ምንባብ ገለገለ ስለ ዘለኒ ኣብኡ እውን ከምዚ ፍልይ ዝበለ ክሊፕስ ናይ ግጥምታት ገለ ጌርካ ብኢሜጅ ብቪድዮ ከዳሉ። ደርፊ እኳ ሓቂ ሓይሽ ቁርብተይ ኣቋርፅ ኣቢለ ዕረፍ ኣለኹ። ኣቢልካ ኣለኻ። ከቢዱ። ወፃኢታት። ከቢዱ፣ እወ፣ ስለ ዝኸበደ እምበር ኣነ 8 ስጋብ 10 ደርፍታት ሰሪሐ። ግን ዋላ ሓንቲ ክገብሮ ኣይክእልን እየ። እቲ ሙዚቃ ዜምኡ ገለ መለ ሰሪሑ ግጥሚ ተቐሪቡ ኣሎ። ስለ ዝኸብድ ግን ኣቋሪፀ እየ ማለት እዩ። እሞ ንሕና ድሙቕ መጻኢና ንጽበየካ፣ ጉዕዞኻ ስጡምን ልሙጽን ክኾነልካ፣ ሓሳብ ልብኻ ሰምረልካ፣ ሓደ ግምጃ ንስነ ጥበብ ዝኸውን ስራሓት ሒዝካ ክትቅጽል ድማ ተስፋ ንገብር። የቐንየለይ። ካልእ ግዜ ብዕምቆት ክንዛረብ ኢና፣ ምኽንያቱ ትንክፍ ትንክፍ ዘበልናዮ ጉዕዞ ናይ ስነ ጥበብ እንታይ ነይሩ። ስለቲ ምቕሉል ሓበሬታኻ ግን ብስም ተኸታተልቲ ክመስግነካ ደስ ዝብለኒ። የቐንየለይ። የቐንየለይ ተስፋ ኣለም፣ ኣዝየ የመስግን። ዝኸበርኩም ተኸታተልትና፣ ምስ ስነ ጥበበኛ መምህር የማነ ሓጎስ ዘካየድናዮ ዕላል በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቀን።